ፊልም እናሰራሕኻ ብጣዕሚ ዘስሓቐትካ ህሞት እንታይ ትብል ነይራ? Would you like to go to your past or to your future? Why? ንስኻ በቃ ክትምርዓዋ በቃ ንዘለኣለም መናብርትኻ ትኸውን ጓል ከመይ ዓይነት ምመረጽካ? ማለት ኣብ መልክዓ ጓል ኣብ መልክዕ ወይ ናይ ጓል ቅርጺ ትግደስ ዶ ዋላስ ከመይ ኢኻ? ዋእ ተስፋይ መበገሲ ናይ ተስፋይ ኩሉ ግዜ እግዚኣብሔር እዩ። ካብ ዝገበርካዮ ብጣዕሚ ዘጣዕሰካ? ኣፍቃሪት ከ ኣላትካ ዶ? ሰሰን ሰሰን ካብ ህዝቢ ናብ ህዝቢ። ብር ክትብል ተሓጎስ፣ ኣምላኽ ዕድመን ጥዕናን ይሃብካ። ኣሜን ኣሜን። ዋላ ንዓኻ ወይ ከዓ ዋላ ንዓኺ። ፊልም እናሰራሕኻ ብጣዕሚ ዘስሓቐትካ ህሞት እንታይ ትብል ነይራ? ኣበየነይቲ ፊልም እያ ኸ? ኣበየነይቲ ፊልም ምዃናን መን ምዃኑን እኳ ተጽንሓልና፣ ግን ሓደ መዓልቲ እዩ ኣብ ሓደ ገዛ ስእሊ ነይርና፣ ንስእል ነይርና። ሕጂ ኣነ ዳይሬክተር እየ ነይረ። ሕጂ ንስእለሉ ዝነበርና ገዛ ነታ ዋና ናይቲ ገዛ ብጣዕሚ ነሸግራ ነይርና። ከምዚ ሃብና ናይ እንዳ ቡን እባ ቀርብልና ገለና ብጣዕሚ ነሸግራ ነይርና። ሕጂ ኣነ ቁሩብ ተሰኪፈ፣ ሶሪ ሲስተር ብጣዕሚ ምሽ ኣሸጊርናካ ኣይትሓዝልና ገለ ምስ በልክዋ፣ ሕጂ እታ ጓል ናይ ኣዘራርባ ምሽ ኣሎ፣ ነይ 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 ኢትስ ኦኬ ገለ መለ ትብለኒ። ደሓር ከምኡ እንዳበልና መቸም ንውዕል። ሕጂ ኣሎ ምሽ ናይ ኣዘራርባ ነገር፣ ዝኾነ ነገር ክንሓታ ከለና ኖ ኢትስ ኦኬ ነይ ነይ ገለ ገለ ትብለና ነይራ። ኣብ መወዳእታ ባትርን ቻርጀር ናይ ባትርን ናይ ካሜራ ነይሩ፣ ክቕበላ ክብል እታ ባትሪ ምስ ወደቐት እቲኣ ጓል ሰንቢዳ ብጀርመን ይመስለኒ ሻይዘር ገለ ትብል ማለት እዩ። ሓር ሓደ ዓርከይ ነይሩ ምሳይ፣ ምስ ወፀና ደገ ኣታ እዛ ጓል እንታይ ኮይና እያ ትግርኛ ደይ ትዛረብ ገለ ብለኒ። ዋ ምናልባት ስምዒታታስ በቶም ክትዛረቦም ዝፀንሐት ቋንቋ ትገልፆም ከይትኸውን ገለ ምስ በልኮ፣ እንታይ ቀላል ነገር እንድያ ሕጂ እዚኣ ሻይዘር ዝበለታ ብትግርኛ እንታይ ድያ ኢልኒ። ምስ በልኮ ወዳኢተኸ ኢልኒ። እዚኣ ብጣዕሚ እያ ተሳቐና ካብተን ደጋጠማኒ ማለት እዩ። ኣብ ድርሰት እውን ሰናፍ ኣይኮንካን ሰሚዐ ኣለኹ። ክንደይ ዝኸውን ድርሰታት ኣለካ? ብሕጂ ኸ ሓደሽቲ ዘዳለኻዮም ስራሓት ኣለውካ ድዮም? ኣብ ድርሰት ሰናፍ ዘይኮንኩ ኮይነ ዘይኮንኩስ፣ ግን ከም ሓድሽ ዘዳለኹም ሽዱሽተ ሸውዓተ ዝኾኑ ስራሓት ኣለውኒ። ናብ ስራሕ ዘቕረብኩዋ ሓንቲ እያ፣ ፈዳይን ማለት እዩ። ብሕጂ ግን ኣብዚ ውሽጢ ክልተ ወርሒ ግን ሓንቲ ስራሕ ክሰርሕ ሓሲበ ኣለኹ። ካብ ዝገበርካዮ ብጣዕሚ ዘጣዕሰካ? ካብ ዝገበርክዎም ብጣዕሚ ዘጣዕሱኒ ነገራት፣ ካብ ስድራ ቤተይ ከማን ደይኮነስ መቐረት ናይ ወለደይሲ ጽቡቕ ገይረ ከይፈለጥክዎ ምውጸይ። እቲ ትርጉምሲ በይንኻ ምስ ኮንካ እንድዩ ዝርዳእካ። እታ መቐረት ወይ እታ ትርጉም እቲኣስ ኣብ ኣስመራ ኮይነ ንምንታይ ዘይፈለጥክዋ፣ ንምንታይ ኣብዚ ተረዲኣትኒ ኢለ ብጣዕሚ እየ ዝጠዓስ። ኣቐዲማ ተረዲኣትኒ ነይራ እንተትኸውንሲ፣ ክገብሮ ዝግብኦ ነገራት ኣሎ ከይገበርክዎ ዝወጻኹ እሞ ዘጣዕሰኒ፣ ብጣዕሚ እያ ተጣዕሰኒ። ዓለም ክትመርሕ ስልጣን ተዝወሃበካስ እንታይ ዓይነት መራሒ ክትከውን ደስ ምበለካ? ከም ቶማስ ዶ ወይስ ከም ቢንያም? እዋ እዋ፣ ከም ቢንያም ኮንካ ደኣ፣ ከም ቢንያም ኮንካ ክስታይ ምግባር እንድዩ ዝኹሉ። ብዝኾነ ግን ከም ቶማስ ኮይነስ፣ ከም ቶማስ ከማን ጥራይ ደይኮነ ኮይነስ፣ ቶማስ ኮይነስ ዝኾነ ነገራት ኣመሓይሸ ክመርሕ ደስ ምበለኒ። ብመጀመርያ ሰላም ንኹሉ ብዘይ ኣፈላላይ ሕቶይ ክቕጽል ኢልኒ። ሕራይ ክንደይ ዝኸውን ፊልም ሰሪሕካ ኣለኻ? እንታይ ፍልልይ ኣብ ኤርትራን ኣብ ደገ ዝስራሕን ፊልምታት? ካብ ዝገበርካዮ ብጣዕሚ ዘጣዕሰካ? እዚኣ ኦሬዲ መሊሰያ እየ። የቐንየለይ። ኣብ ህይወትካ ዕድመን ጥዕናን ዓወትን ኣሳልጦን ይምነየልካ። ኣሜን። ኣድናቒኻ እየ። ብትምልሰለይ ከኣ ሕጉስ እየ። መበገሲ ተስፋኻ እንታይ እዩ? እንታይ ዓይነት ታሪኽ ንምግባር ሞቲቬት ትገብረካ? ንምንባር ሞቲቬት ትገብረካ? እታ ናይ መጀመርያ ሕቶ ክንደይ ዝኸውን ፊልም ሰሪሕካ ኣለኻ? ከባቢ 25 ዝኸውን ተኸታተልቲ ሾርት ሙቪታትን ኮሜዲን ዝኸውን ማለት እዩ። ክሊፕ ኣውፂኻ ከባቢ 25 ዝኸውን ፊልምታት ሰሪሐ ኣለኹ። መበገሲ ተስፋኻ እንታይ እዩ? ኩሉ ግዜ ንዓይ ተስፋይ ኣምላኽ እዩ። ዝኾነ ክኸውን ከለኹ ዝጠርዕ ናብ ኣምላኽ እየ፣ ዝኾነ ክኸውን ከለኹ ዘማርርን ዘመስግንን ናብ ኣምላኽ እየ። ተስፋይ መበገሲ ናይ ተስፋይ ኩሉ ግዜ እግዚኣብሔር እዩ። እንታይ ዓይነት ታሪኽ ንምንባር ሞቲቬት ትገብረካ? ንዓይ ሞቲቬት ዝገብረኒ ታሪኽ ንምንባር ልግሲ፣ ልግሲ ይንበሮ ኣይንበሮ ክነብሮ ዝደሊ ግን ንሱ እዩ። ኣብ ከምዚ ምናልባት ባህሪ ናይ ዝጸንሓኒ ኣተዓባብያ እውን ክኸውን ይኽእል እዩ። ኣደይ እንታይ ትብል ነይራ? "ወሸሎ ወሃቢት ገይርኒ" ትብል ዘረባ ትደጋግም ስለ ዝነበረት ኩሉ ግዜ ኣብ ሓንጎለይ እያ ትመላለሰኒ። ናይ ልግሲ ታሪኽ ንዓይ ሞቲቬት ትገብረኒ። ኣብ ትምህርቲ ንፉዕ ዶ ነይርካ ወይስ ከምዚ ከማይ ካብቶም ሕማቓት ኢኻ? ብዝኾነ ብዙሕ ምሓተትናካ ወዲ ደምሳስ ዓርከይ፣ ግን ከይተጸርጸር ከኣ ፈሪሕና። ብዘይ ሕብእብእ ክትምልሰለይ ብሃንቀውታ ይጽበ። ካብ ኣድናቒኻ በረኸት ካብ ስደት። ጸላኢኻ ይሰደድ በሪ ሓወይ። ኣብ ትምህርቲ ሓቂ ዘረባ ብዙሕ ንፉዕ ኣይነበርኩን። ኣብ ርእሲ ዘይምንፋዕካ ቁሩብ መሕረር እየ ነይረ። ከይሓባባእኹ መሊሰልካ ክኸውን ተስፋ ገብር። ቶሚ፣ ንስኻ በቃ ክትምርዓዋ በቃ ንዘለኣለም መናብርትኻ ትኸውን ጓል ከመይ ዓይነት ምመረጽካ? ማለት ኣብ መልክዓ ጓል ኣብ መልክዕ ወይ ናይ ጓል ቅርጺ ትግደስ ዶ ዋላስ ከመይ ኢኻ? ዋእ ዘይግደስ ደኣ እንታይ ኮይነ ኢለ። ይግደስ እንዴ ግን ኣይከም ጠባይን። ብፍላይ ንኸየጨንቐካን ንኸይጨቃጨቐካን ዝጽዕር ሰብ ተኾይኑ ምስ ዝኾነት ጓል ክነብር እኽእል እየ። ግን ዓይንኸ እንታይ ድራራ ቅርጽን መልክዕንሲ ሓቂ ዘረባ ይግደስ እየ። ብፍላይ ከኣኒ ጨጉራን ዓይናን ጽቡቕ ጓል ብጣዕሚ እየ ዝፈቱ። ቶሚ፣ ሻምብቆ ናይ ብሓቂ ዲኻ ትኽእላ? ሓቂ ዘረባ ይኽእላ ይብልኒ እየ፣ ግን እተን ኣብ ሓንቲ ፊልም ተጻወትክዎን ኣብ ሓንቲ ቪድዮ ከዓ ተዘርጊሓ ነይራ ዝረኣኽዋን ግን ያ ባዕለይ ተጻዊተየን ከምኡ ዓይነት ክእለት እንድሕር ከም ክእለት ዝሕሰብ ኮይኑ ይኽእላ እየ ማለት እዩ። ዕድል ተዝወሃበካ ናብ ዝሓለፈ ህይወትካ ዶ ወይስ ናብ ዝመጽእ ህይወትካ ምኸድካ? Would you like to go to your past or to your future? Why? ኣነ ዕድል ተዝወሃበኒ ኣብ ሎሚ ክነብር ምመረጽኩ። ምኽንያቱ ትማሊ ኦሬዲ ተጠቂመላ እየ፣ ሓሊፈያ እየ፣ ይኽሰር ይኽሰብ ዋላ ካልእ ተተረፈስ ተማሂረላ እየ። ጽባሕ ከኣኒ ናተይ ኣይኮነትን፣ ናይ ኣምላኽ እያ። ሎሚ ግን ናተይ ስለ ዝኾነት ንሎሚ ክነብራ ንሎሚ ክጥቀመላ ብጣዕሚ ምደለኹ። ስለዚ ካብ ዕድል ክወሃበኒ ክሓስብሲ ነዛ ተዋሂባትኒ ዘላ ዕድል ከስተማቕር ይሕሸኒ ምበልኩ። መልሲ ግድን ቶም መዓርከይ። ኣብ ዝኾነ ስራሕ ምሳኻ ዝሰርሐት ጓልስ እዚኣ መናብርተይ ተትኸውን ኢልካ ዝተመነኻያ ኣላ ዶ? መልሲ እወ ወይ ኖ ኖ። ረቂቕ ክእለት እዩ ዘለካ፣ ተጠቀመሉ፣ ኣዝየ እየ ዝፈትወካ። ቴንክ ዩ፣ ብጣዕሚ እየ ዘመስግነካ። ኦሬዲ ከምቲ ዓንተይ ዝገለጽኩ ኣፍቃሪት ስለ ዘላትኒ ግን ኣብ ስራሕ ዝተመነኹዋ ጓል የብለይን። ቶሚ፣ ኣብ ሓንቲ ፊልም ስጋ ነብያት ኢልካ ክትምሕል ሰሚዐካ። ኣዲኡ እያ ብጣዕሚ ዝፈትዋ ዝብል ዘረባ እውን ሰሚዐ። ክትምልሰለይ። ያ ነብያት እያ ኣደያ። ያ ብጣዕሚ እየ ዝፈትዋ፣ ብሽማ እየ ዝምሕል። ኣብ ፊልም እኳ ደይኮነ ተዘይተጋግየ ኣብ ናይ መብረድ ሜድያ ዘቕረብናያ ሸው እያ ነይራ መስለኒ። ሻዕ ሰሚዐያ ነይረ። ነብያት እያ ኣደያ። ማይኮል ብጣዕሚ ጽቡቕ ረኺበዮ። ምክንያቱ ጠለባተይ ኣማሊእለይ። ቅድሚ ሕጂ ንኤርትራ ክድውል ከለኹ ብኣፕሊኬሽን ገይረ እየ ዝድውል ነይረ። ሕጂ ግን ንኤርትራ ዝድውለሉ ወርሓዊ ነጻ ደቃይቕ ኣለኒ። ኣብ ውሽጢ ኖርወይ ከዓ ከም ድላየ ይድውል። ናይ ኢንተርነት ከዓ ብዙሕ ተጠቃሚ ስለ ዘይኮንኩ በቲ ዝጠለብኮ ውሕድ መጠን ኢንተርነት ውሕድ ክፍሊት እየ ዝኸፍል። ማይኮል ንዓይ ብጣዕሚ ርትዓዊ እዩ። ሰላም ንዓኻ ቶሚ፣ ቀጺለ ስነ ጥበብ ተፍቅሮ ዶ? እወ ተኾይኑ መልስኻ በዓልቲ ቤትካ ግደፎ ወይ ከዓ ንዓይ ፍትሓኒ እንተትብለካ እንታይ ምወሰንካ? ረዳእ መንግስቱ። ረዳእ ሓወይ፣ እዛ ሕቶ ሓቂ ዘረባ ክብድ ኢላ እንድያ። ማለት በዓልቲ ቤትካ ተልካንስ በዓልቲ ቃል ኪዳን እያ ትኸውን ደላ። ቃል ኪዳን ክቡር እዩ፣ ብኡ መንጽር ከዓ ሞያ ክቡር እዩ። ግን ስነ ጥበብ ምገደፍኮ ዝብል ግምት ኣለኒ። ምኽንያቱ ኣብ ጉዳይ ቃል ኪዳን ተበጺሕኻስ እንድዒ ከምቲ ዓንቶይ ዝበልኩ ኣነ በብደረጃ ስለ ዝሓስብ ቃል ኪዳን ይኸብር ዝብል ግምት ኣለኒ። ሰላም ቶሚ፣ ብምቕጻል ኣብ ህይወትካ ዕድመን ጥዕናን ኣሳልጦን ይምነየልካ። ኣሜን፣ ቴንክ ዩ። ፕሊስ እዚኣ ተገዲስካ መልሰለይ። ጸጉርኻ ራስታ እዩ እሞ እንታይ እዩ ትርጉሙ? እንታይ ዓይነት ስምዒትከ ይፈጥረልካ? ሰናይት ክፍላይ። ሰኑ ሓፍተይ፣ መጀመርያ ጸጉረይ ራስታ ደይኮነ ጀብጀብ እዩ። ዝፈጥረለይ ስምዒት ከዓ ይፈትዎ እየ፣ ደስ ይብለኒ እዩ። ግን ራስታ ኣይኮነን፣ ጀብጀብ እዩ። ሰላም ንዓኻ ቶሚ፣ ኣብ ህይወትካ ዘጓነፈካ፣ ዘሐጉሰካን ዘሕዝነካን ንገረና። ብሉጽ ተዋሳኣይ ምዃንካ ብ20 ኣጻብዕተይ ፈሪመልካ እየ፣ ኣጆኻ ቀጽሎ። ኪቦ ካብ ጀርመኒ። ቴንክ ዩ ኪቦ ዓርከይ፣ ብኢድካን ብእግርኻን ስለ ዝፈረምካለይ። ዘሕዝነንን ዘሐጉሰንን ኣብ ህይወተይ ሓንቲ ክፋል እያ። ኣደይ ሕክምና ዝኣተወትሉን ካብ ሕክምና ዝወጸትሉን፣ ዝኣተወትሉ ኣዝዩ ዘጉየኒ፣ ዝወጸትሉ ከዓኒ ክሳብ መወዳእታ ህይወተይ ክርስዖ ዘይክእል ሓጎስ ተሰማዓኒ። መጀመርታ ሰላም፣ ሓደ ካብቶም ኣዝዮም ንምካሓሎም ስነ ጥበባዊ ኢኻ፣ የቐንየለይ። ናብ ሕቶይ ክኣቱ፣ ስነ ጥበባዊ ምዃን ትዕድልቲ ኣምላኽ ዶ ዋላስ ጻዕሪ? ንእትህበኒ መልሲ ኣቐዲመ የመስግን። ኣነ እውን ብጣዕሚ እየ ዘመስግነካ። ስነ ጥበብ ግን ንዓይ ክልቲኡ ኮይኑ ይስምዓኒ። ትዕድልቲ ኣምላኽ ኣለዎ፣ ጻዕሪ ከኣ ኣለዎ። ብዘይ ትዕድልቲ ኣምላኽን ብዘይ ጻዕርን ግን ክልቲኤን እንተተነጻጺለን ግን ስነ ጥበባዊ ናይ ምዃን ተኽእሎ ዜሮ ኮይኑ ይስምዓኒ ንዓይ። ኣሰይ፣ ብጣዕሚ ዝፈትዎን ዘድንቖን ኩሩዕ ኣርቲስት፣ እንቋዕ ብደሓን መጻኻና። ሶልያና ብርሃነ። ቴንክ ዩ ሶላ ሓፍተይ፣ እንቋዕ ደሓን ጸናሕኪ። ጥበብ ኣብ ስደት ከመይ ትገልጾ? ጥበብ ኣብ ስደት ብጣዕሚ እዩ ክኸብድ መዓት፣ ብጣዕሚ ማለት እዩ። ምኽንያቱ ናብራ ኣሎ፣ ኣካይዳ ናይቲ ስራሕ ንባዕሉ እውን ተቐይሮ ኢኻ። ኣንቶ ኢና ኣብዚኣ ሓንቲ ሕቶ ርእየ ነይረ፣ ጥበብ ናይ ኤርትራን ኣብ ደገ ዘለውንስ ከመይ ትገልጾ? ጽፈት ኣብ ኤርትራ ደሎ ኮይኑ ይስምዓኒ። ምኽንያቱ ኣብዚ ካብ ቦታ ናብ ቦታ ክትነጥር፣ ብዝሒ ስርሓት ኣሎ፣ ናይ ትራንስፖርት ጉዳይ ኣሎ፣ ምስ መወልቲ ዘየሰማምዓካ ጉዳይ ኣሎ። ብዙሕ ሽግራት ስለ ተሕልፍ ኣብዚ ክብደት ዘለዎ ኮይኑ ይስምዓኒ። ማለት ንባዕሉ እውን ሕጋዊ ስራሕ ስለ ዘይትሰርሕ፣ ስኢልካ ኣብ ወረቐት ሓንጢጥካ ትሰርሖ ስራሕ ስለ ዝኾነ ኣብዚ ክብደት ዘለዎ ኮይኑ ይስምዓኒ ንዓይ። ሰላም ንዓኻ ቶማሲኖ። ስለምንታይ ኢኻ ብቐጻሊ ተፈቃሪ ኮንካ ትመጽእ? ኣብ ስነ ጥበብ እንተዘይትነጥፍከ ኣብ ምንታይ ምነጠፍካ ኔርካ? ኣፍቃሪትከ ኣላትካ ዶ? እታ ቀዳመይቲ ሕቶ፣ መብዛሕትኡ ግዜ ሓቂ ዘረባ ተፈቃሪ ከማን ኣይኮንኩን ኮይነ ዝመጽእ። ብፍላይ እዚ ዝሓለፉ ሽዱሽተ ሸውዓተ ኣዋርሕ፣ እንድዒ ከምዚ ስዲ ባህሪ ዘለዎ ወይ ከዓ ጨካን ገለ ካራክተር ተዘይኮይኑስ ብዙሕ ካብ ኣፍቃርን ተፈቃርን ዓይነት ካራክተር ከማንስ ርሕቕ ዝበልኩ ኮይኑ ይስምዓኒ። ካልኣይቲ ሕቶ፣ ኣብ ስነ ጥበብ እንተዘይትነጥፍ ኣብ ምንታይ ምነጠፍካ ኔርካ? ሕጂ ሓቂ ዘረባ፣ ቅድሚ ኣብ ስነ ጥበብ ምእታወይ ናይ መንግስቲ ስራሕ እሰርሕ ስለ ዝነበርኩ፣ ናይ ኤሌክትሪሻን ሞያ ገለመለ እዩ ነይሩ። ኣብ ከምኡ ምነጠፍኩ ዝብል ግምት የብለይን። ግን ሓደ ኪያና ደላላይ ወይ ከዓ ሓደ ኪያና ነጋዳይ ምኾንኩ ዝብል ግምት ኣለኒ። ምኾንኩ ኸዓ ነይረ ኸዓ። ሳልሰይቲ ሕቶ፣ ኣፍቃሪት ኣላትካ ዶ? እወ ኣላትኒ። ዕድሜኻ ክንደይ እዩ? ካብ ዝሰራሕካየን ስራሓት ነየነይቲ ትፈቱ? ካባኻኸ እንታይ ኢና ክንጽበ? ማዕበል ነጋሲ። ብመጀመርያ ማዕበል ነጋሲ ብጣዕሚ እየ ዘመስግነካ። ትጽሕፈለይ ኮመንትስ ኣብ ኩሉ ፊልምታት ብጣዕሚ እየ ዝከታተሎ፣ የንብቦ እየ። ቴንክ ዩ። ብጣዕሚ እየ ዘመስግነካ ካብ መጠን ንላዕሊ። ኮመንትስ ንዓይ ከዓ ይሃንጸኒ እዩ። ኣነ ካብ ኮመንት ናይ ሰብ ርእየ ብጣዕሚ ዝተጠቀምኩሎም፣ ብጣዕሚ ኣብ ነብሰይ ዘውዓልክዎም እሞ ንዓይ ከዓ ኣዝዮም ዝጠቐሙኒ ነገራት ስለ ዘለዉ ቴንክ ዩ። ንኹላትኩም ብጣዕሚ እየ ዘመስግነኩም። ናብተን ሕቶታቱ ክሰግር፣ ዕድሜኻ ክንደይ እዩ? ዕድመይ ሕጂ 26 ገይረ ኣለኹ። ካብ ዝሰራሕካየን ስራሓት ነየነይቲ ትፈቱ? ሓቂ ዘረባ ኩለን እፈትወን እየ። ኩፒድ ብጣዕሚ እየ ዝፈትዋ። ሕጂ ኸዓ ተሬዛ ትብል ስራሕ ኣላ ዝሰራሕክዋ። ኣብ ዝመጽእ ዘሎ ሰሙን ትወጽእ ትኸውን እያ። ተሬዛ ኸዓ ብጣዕሚ እየ ዝፈትዋ ካብተን ዝሰራሕክወን ስራሓት። ናይ መወዳእታ ሕቶኡ፣ ካባኻ እንታይ ኢና ክንጽበ? ኣነ ኩሉ ግዜ ኣብ ጻዕሪ እየ ዘለኹ። ካብቲ ኣቐዲመ ዝሰራሕክዎ ስራሓት ጌጋታተይ ሸፊነ፣ ካልእ ብሉጽ ስራሓት ሒዘ ክመጽእ ኸኣ ተስፋ ይገብር። ሳዋ መዓስ ወሪድካ? ናይ ሳዋ ተዘክሮታትካ ሓንቲ ኣለና። ሳዋ 25 ዙርያ እየ ወሪደ። ካብ ናይ ሳዋ ተዘክሮታተይ ከኣ ብዙሕ እዩ መቸም፣ ኩሉ ሳዋ ዝወረደ ይፈልጦ እዩ። ናይ ሳዋ ተዘክሮታት ኣይውዳእን እዩ። ግን ሓደ መዓልቲ፣ እንታይ ከም ምዃነ ኣይርድኣንን እዩ መቸም። ቀትሪ ብጣዕሚ ይድቅስ፣ ለይቲ ኸዓ ድቃስ ይኣብየኒ። ከምዚ ዓይነት ነገር ኣጋጢሙኒ ነይሩ ብሳዋ። ሕጂ በቃ ሰብ እንዳኸድና ከለና ኣብ መንገድስ ድቃስ ይመጸኒ፣ መሪርኒ። ንስራሕ ውጹ ተባሃልናሉ ብጣዕሚ እየ ደቂቕ ነይረ፣ ካብ መጠን ንላዕሊ ማለት እዩ። ካብ ዓራተይ ወሪደ ብትሕቲ ዓራት ኣትየ ደቂሰ። ደቂሰ፣ ኩሉ ሰብ ስርሑ ከይዱ ገለመለ፣ ኣነ ካብቲ ትሕቲ ዓራት ወፂአ ክንዲ ንዓራተይ ዝድይብ፣ ብጌር ድቃስ ወሲድኒ፣ ኣብኡ ደቂሰ ጽቡቕ ተረጋጊአ ከለኹ፣ እንታይ ምዃኑ ይፈልጥን እየ መቸም፣ ካብ ትሕቲ ዓራት ብእግረይ ስሒቡ ከምዚኣ ገይሩ የውጻኒ። ከም ዝበልኩኹም ደቂቐ ነይረ፣ ከምዚ ገይሩ ምስ ሓዘኒ ሕጂ፣ ምስ ተበራበርኩ ርእይቶ በልክዎ፣ መራሕ ሓይልና እዩ ነይሩ። እንታይ ትገብር ኣለኻ ኣብዚ? ገለ ኢልኒ። ሕጂ ሽዑ ስለ ዝተሳእኹ ባዕጊገ ነይረ ግዲ ኮይነ፣ ዘይትወሃብ ምኽንያት ሂበዮ፣ ከብደይ ሕማቕ ኣለኹ፣ ብጣዕሚ በቃ ከምዚ ኢለስ ሓሚመ ገለ ኢለዮ። ሓሚምካ ብርግጽ ትዛረቦ ዘለኻ ዘረባ ትፈልጥ ኢኻ ኢልኒ። እወ ሓሚመ እምበር እንታይ ኮይነ እሞ ካብ ስራሕ ከብኩር ገለ ምስ በልኩ፣ ኦኬ፣ ንዓናይ በል ኢሉ በዛ ኳሌታ ሒዙ፣ ውጽኣት ሽሮኽ ገለገለ ዝሓመሙ እሞ ንሰብ ከይልኩም ዝተፈልዩ ነይሮም። ሕሙም ኢኻ ተባሂለ ምስኦም ተለኪመ ኣትየ። ሰለስተ መዓልቲ ደቂሰ፣ ዝሓመምኩላ፣ ደሓር ከኣ ሰሙን ከኣ መሊሰ ከኣ ብሕማም ዝደቀስኩላ ኣይርስዓን እየ። ሚዛነይን ገለን ዝጎደልክላ ብገዛእ ግብረይ፣ እዚኣ ብምንም ተኣምር ኣይርስዓን። ውዕለቱ ዘክሪ ነብሰይ፣ እንታይ ይብለኒ ኣሎ? ቤተ ክርስቲያን ትመላለስ ዶ? ትርጉም ስምካኸ ትፈልጦ ዶ? ሓንቲ መዝሙር ናይ ተዋህዶ ኸኣ ኣሕጽር ኣቢልካ። እወ፣ ቤተ ክርስቲያን ይመላለስ እየ። ኣብ ቤተ ክርስቲያን እየ እውን ዓብየ። ዳርጋ 12፣ 13 ዓመት ኣብ ቤተ ክርስቲያን እየ ዓብየ ብመንፈሳዊ ህይወት። ብምቕጻል ትርጉም ናይ ስመይ ከኣ ቶማስ፣ ካብ ሃዋርያ ቶማስ ዝተለምደ ስም ኮይኑ፣ ብቋንቋ ዕብራይስጢ ኸኣ ጸሓይ ማለት እዩ ትርጉም ናይ ስመይ። ከምኡ ዘንበብኩ ኮይኑ ይስምዓኒ ንእሽተይ ከለኹ። ሓንቲ መዝሙር ናይ ተዋህዶ የሕጽር ኣቢልካ። ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እዩ እሞ ስንቂ ኮይኑኒ፣ እንሆ ምስጋናይ ተቐበልኒ። ብጣዕሚ ዝፈትዋ ዝነበርኩ መዘምራን ከለኹ፣ ንእሽተይ ቆልዓ ከለኹ ከኣ ኣብ መድረኽ ወጺአ ዝዘመርኩዋ መዝሙር እያ። እሺ ኣርቲስት ቶማስ፣ ምስዚ ዘሎ ኩነታት ከባቢናን ዓለምናን እንታይ ክተመሓላልፎ ትደሊ መልእኽቲ ኣሎ? ኣብ መወዳእታ ዕድል ክህበካ። መጀመርያ ሰሊ ሓወይ፣ ቴንክ ዩ። ብምቕጻል፣ ምስዚ ዘሎ ኩነታት በቃ ኩሉ ነገር ናብ ኣምላኽ ኢና ክንገድፎ። ኣብ ከምዚ ካብ በጻሕናስ እሱ ባዕሉ ምሕረት ይልኣኸልና። ካብ ሰብ ምሕረት ከም ዘየለ ርኢና ኢና። ብምቕጻል ግን ኣነ እንታይ ክብል ምደለኹ፣ መብዛሕትኡ እዋንሲ ህዝቢ ኩሉ ተኣኪቡስ ደቃቕ ጸላም ነገር ኢና ንደሊ። ዋላ ንሕና ከም ኣርቲስትሲ፣ ነቶም ዲስላይክ ዝገብሩልናን ሕማቕ ኮመንት ዝህቡናን ሰባት ብጣዕሚ ነስተብህለሎም። በንጻሩ ግን በሽሓት ናትና ደገፍቲ፣ በሽሓት ዝቑጸሩ ንዓና ንምትብባዕ ዝጽዕሩ ሰባት ኣለዉ። ንዕኦም ምስጋና ይኹኖም። ንግደፎም፣ እቶም ዲስላይክ ዝህቡና ድዮም ዋላ እቶም ንዓና ንምድቋስ ዝጽዕሩ ዘለዎም ሰባት ኣዝዮም ውሑዳት እዮም። ካብ 100 ሓንቲ ፐርሰንት እዮም ትኾኑ። እዞም ዓለም ደሸብሩ፣ ዋላ እዞም ከባቢና ደሸብሩ፣ ወይ እቲ ንህይወትና ከሸግሩ ዝፍትኑ፣ ዘየድሊ ምምቕቓላት ዝፈጥሩ ገለገለ ሰባት ከኣስ ብፐርሰንት ተሓሲብናዮም ሓንቲ እዮም። ንሕና ነዕብዮም ግን ባዕልና ኢና። ስለዚ ንዕኦም ካብ ምግዳስ ወጻኢ፣ ካብ ሓሳባት ወጻኢ፣ ካብ ኩሉ ነገር ወጻኢ እንተ ደኣ ጌርናዮም፣ ልክዕ ከም ጸሓይ ዝሰኣነት ተኽሊ ክቕምርሩ እዮም። ብላዕሊ ጸሓይ ኮይንና እንዳብራህና፣ ደገፍና እንዳሃብና፣ ክስቶ ከምዚ ኢሉ፣ ክስቶ ከምዚ ኢሉ ኢልና እንድሕር ተቐባቢልናሎም ግን፣ እሱ እዩ ሞራሎም፣ ንሱ እዩ ክፍሊቶም፣ ክዓብዩ እዮም፣ ክበዝሑ እዮም ከኣ። እዚኣ ክብል እደሊ። ኣብ መወዳእታ ከይረሳዕኩልኩም ከለኹ፣ ነዚ ዕድል ዝሃቡኒ ሰሰን ኢንተርቴይንመንት ብጣዕሚ እየ ዘመስግኖም። ላይክ፣ ኮመንት፣ ሼር፣ ሳብስክራይብ ብምግባር ከኣ ነተባብዓዮም። ቴንክ ዩ፣ ብጣዕሚ እየ ዝፈትወኩም። የቐንየለይ።